መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ኩላትና ንፈልጦ ናይ ጀርመን ዜግነት ከድልየካ ከሎ ዝተፈላለየ ነጥብታት ክተማልእ ኣለካ። ሓደ ካብቲ ዓቢ ነጥቢ ከዓኒ እዚ ኢንቴግራሲዮንስኮርስ እዩ። ኢንቴግራሲዮንስኮርስ ማለት ከዓኒ እንታይ እዩ? እቲ ኣብ B1 ሰርቲፊኬት ናይ ቋንቋ ክትፈልጥ ኣለካ፣ ክተምጽእ ኣለካ። ኣብ ውሽጢ ከባቢ 6 ወርሒ ክትውድኦ ትኽእል ኢኻ። ማእኸላይ ደረጃ ናይቲ ቋንቋ ትኽእሎ ዝርድኣካን ብቐሊሉ ከዓኒ ቀሊል ሓሳባት ክትገልጽ ከም ትኽእል ማለት እዩ። B1 እቲ ዝለዓለ ደረጃ ኣይኮነን፣ ግን እዚአን ክተማልአን ኣለካ። ብውሕዱ ነቲ ናትካ ወረቐት ክተናውሖ እንድሕር ደሊኻ፣ ክተናውሖ ጥራይ ዘይኮነስ unbefristet ንኣብነት ክትገብሮ እንድሕር ደሊኻ፣ ቀዋሚ unlimited ክትተርፍ ኣብዚ ማለት እዩ። Unbefristet ማለት ያ ቀጻሊ ውሕስና ዘለዎ ትቕመጠሉ ትኽእል ዓዲ ማለት እዩ። ወይ ድማ ናይ ጀርመን ወረቐት እንድሕር ደሊኻ፣ ዜግነት ናቶም እንድሕር ደሊኻ ከማን እሳ ክተማልእ ኣለካ ናይ ግድን። ምስኣ ከዓኒ Leben in Deutschland ትብል ዝተፈላለየ ነጥቢ ትሽፍን ናይቲ ሃገር፣ ንኣብነት ከም በዓል ናቶም ሂስትሪ፣ ናቶም ታሪኽ ኣብኡ ትሕተት ማለት እዩ። እቲ ናቶም ፕሪንሲፕልስ፣ እቲ ያ ፕሪንሲፕልስ፣ እቲ Grundsätze፣ እቲ Prinzipien ናይቲ ሃገር ኣብኡ ትሕተት። ካልእ ቪድዮ ሰሪሐ ኣለኹ እንታይ እንታይ ከም ዝሓቱኻ ኣብኣ፣ ናይ ፍርቂ ሰዓት ቪድዮ እያ፣ እሳ ክትርእይዋ ትኽእሉ ኢኹም። ብሓጺሩ እንታይ እንታይ ከም ትሕተት ኣብኡ ብዝያዳ ትፈልጥ። ሶ እዚአን እንድሕር ኣማሊእኻ ከዓኒ ናይ ጀርመን ዜግነት ክትሓትት ትኽእል። ኣብዚ እዋን እዚ ግን ረኺቦሞ ዘለዉ ኣብ ሜድያ ብብዝሒ ብዓቢኡ ዘሎ ብዙሓት ሰባት ብሓሶት መገዲ ረኺቦሞ። ሓሶት መገዲ ማለተይስ እቲ ሰርቲፊኬት ናይ ብሓቂ ኣይነበረን። እዚአን ክልተ B1 ሰርቲፊኬት and Leben in Deutschland፣ እዚአን ክልተ ስኒ ገዚኦምን ኣብ ክንዲ እቲ ናይ ብሓቂ ብመጽናዕቲ ዝረኽብዎ፣ ናይ ብሓቂ ናብ ትምህርቲ ከይዶም ዝረኽብዎ፣ እቲ ወረቐት ጥራይ ገዚኦሞ ክትብሎ ትኽእል ኢኻ። ክሳብ ሕጂ ብዙሕ ፍሉጥ ኣይነበረን። ቅድሚ ሕጂ ሓደ ክልተ ኬስስ ዝተረኸቡ ኣለዉ። እንድሕር ኣስተብሂልኩም ኤርትራውያን ከማን ኣብ ከባቢ ሃምቡርግ ኣብዚ ሜድያ ዝሰማዕኽዎ እዩ። ምስ ደቆም ናይ ዜግነት ክሓቱ ደልዮም ነይሮም፣ ፋሚሊኦም ነይሮም፣ ግን እቲ ሰርቲፊኬት ናይ ብሓቂ ነበረን ሒዞሞ ማለት እዩ። ኣብ ሜድያ ነይሩ። ሰሚዕኹሞ ትኾኑ እስከ ሓደ ሓደ ጸሓፉለይ ኣብ ታሕቲ ዝሰማዕኹሞ። ኣብቲ ቪድዮ ከዓ እንታይ ኢሎም እዚኦም ሰባት ከምዝን ከምዝን ገይሮም ስኒ ኩሉ እቲ መሰል ክሳብ ሕጂ ዝነበሮም ከማን ክሕደጉ እዮም። እቲ ጉዳይ ኣብ ምንታይ ወዲኡ፣ እንታይ እዮም ገይሮም ወይ ያ ምሒሮሞም ድዮም ክብል ኣይክእልን እየ። እዚኣ ጥራያ ነይራ። ዓሚ ድዩ? ዓሚ እዩ ነይሩ መስለኒ፣ ወይ መጀመርያ እዚኣ ዓመት፣ ኣብ ቀረባ ግዜ እዩ ነይሩ መቸም። ሕጂ ግን እንታይ ኣስተብሂሎም፣ እዚ ጉዳይ እዚ ስኒ ሲስተማቲክሊ ብብዝሒ ከም ዘሎ፣ ብዙሓት ሰባት ከምኡ ገይሮም ከም ዘታልልዎም ተረዲእዎም ኣሎ። ኩሉ ግዜ ዝኾነ ነገር ከምዚኢታት ከዓ ግዜ ይወስድ እዩ ክሳብ እቲ መንግስቲ ዝርድኦ። መጀመርያ እቲኦም ሰባት ተዓዊቶም ኣለዉ ናይ ግድን፣ ብርከ ልሙድ ኣይነበረን ሰባት ሰርቲፊኬት ክገዝኡ ምኽኣሎም። ሕጂ ግን ኣብዚ እዋን እዚ በጺሖሞ ዘለዉ እዚ ጉዳይ እዚ ስኒ ኣብ ሓደ ክልተ ሰባት ከም ዘይኮነ እዩ። ዓቢ ቢዝነስ እዩ ነቲኦም ከምኡ ዝሸጡ። ከመይ እዮም ዝሸጥዎ እንድሕር ኢልና ከዓኒ ብጣዕሚ እዩ ዝገርም። ሕጂ ኩሉ እንዲዮም በጺሖሞ፣ ኩሉ ከዓኒ ዶኩመንት ገይሮም ኣብ ኩሉ ክትረኽብዎ ትኽእሉ ኢኹም። ኣብ ቲክቶክ፣ ኣብ ሶሻል ሜድያ እዮም ከዓኒ ናቶም ሬክላም ዝገብሩ። ከመይ እዮም ሬክላም ዝገብሩ እንድሕር ኢልና ከዓ፣ ያ ብቐሊሉ ኣብ ናትና ትምህርቲ ምርመራ ዓቢ ከይገበርካ ናትካ ሰርቲፊኬት ክትቅበል እንድሕር ደሊኻ ምሳና ኮንታክት ግበር እዮ ኢሎም ኣዋጭ ይገብሩ፣ ቨርቡንግ፣ እዚ ሬክላም ይገብሩ ነይሮም ማለት እዩ። ሕጂ ከምኡ ምስ ፈለጡ ይርእይዎ ኣለዉ እንዶሳቶም ብዓቢኡ ከምቲ ዝበልኩኹም ኣብ ሶሻል ሜድያ ብጋህዲ ዘውፃእካዮስ ኩሉ ሰብ እዩ ዝሪኦ። እቲ ሰብ ናትካ ዓሚል ጥራይ ኣይኮነን ዝሪኦ። ሶ እዚ ጉዳይ እዚ ከዓኒ ባዕሎም ካልእ ሰብ ማእኸላይ ሰብ ገይሮም ንዕኦም ኮንታክት ገይሮም፣ እሳቶም ዝለኣኽዎ ማለት እዩ። ከምዚ ኣድልኒ ኢሎም ኩሉ ዶኩመንት ገይሮም ሓቲቶሞም ከምዚ ናይ ብሓቂ ክላየንት ከም ዝኾኑ ቀሪቦሞም ብኸምኡ ከዓኒ በብሓደ ይረኽብዎም ኣለዉ። ክንደይ ሰባት ከዓ ተኣሲሮም ኣለዉ። ከብፅሕሎም ከለዉ፣ ገንዘብ ክህብዎም ከለዉ፣ ኣብቲኣ ግዜ እቲኣ ከዓ ፖሊስ ገይሮም ኣሲሮሞም ኣለዉ ማለት እዩ። ኣብ በዓል ቦን፣ ኣብ በዚ ሽቱትጋርት ከምኡ ገይሮም ኣለዉ። ኣብ ካልእ ከዓ ይህሉ ማለት እዩ። ከምዚ እቲ ዶኩመንት ዝብል ናይዚአን ክልተ እዩ። ግን ኣብ ሙሉእ ጀርመን እዮም ዘለዉ። ኣብ ዝተፈላለየ ዓብዪ ከተማታት ኣለዉ ክትብሎም ትኽእል ኢኻ። ናብ ዝደለኻዮ ከዓ እዮም ዘብፅሑልካ እቲ ወረቐት፣ ብዘየገድስ ኣበየናይ ከተማ ከም ዘለኻ። ዝበዝሑ ሰባት ሕጂ ዝሓዝዎ ናይ ጀርመን ወረቐት ከዓ ኩሉ ሙሉ ቅድም ክነግረኩም እሞ፣ 2024 ክንድዚ ህዝቢ ኣብ ሓደ ዓመት ናይ ጀርመን ዜግነት ረኺቡ ኣይፈልጥን እዩ። እዚ ከዓ 291,955 ኣለወራ፣ ዳርጋ 300,000 ንበሎ ያ፣ 2024 ምስቲ ቅድሚኡ ዝነበረ ዓመት ምስ 2023 ድሕሪ ኣወዳዲርካዮ ከዓ 46 ካብ ሚእቲ፣ ዳርጋ 50 ካብ ሚእቲ ዝያዳ ካብ ቅድሚኡ ዝነበረ ዓመት ማለት እዩ። ምስ 2023 ድሕሪ ኣወዳዲርካ እዚ ከዓ ቁፅሪ ተራእዩ ይፈልጥን እዩ። ዝዓበየ ዝበዝሑ ዜግነት ዝሓተቱ፣ ዜግነት ዝረኸቡ፣ ዝተዓወቱ ከዓ መን እዮም እንድሕር ኢልና፣ ካብዚኦም ኩሎም ዓሌት ኣብ ጀርመን ብብዝሒ ዘለዉ ደቂ ሱርያ እዮም። ስለምንታይ እዮም ደቂ ሱርያ ኸ ክንድዚ ተዓዊቶም እንድሕር ኢልና ከዓ ቀሊል እዩ። በርከ ኣብ ዓዶም ሕጂ እቲ ውግእ የለን እንድዩ ዝበሃል ኦፊሻሊ። ሶ ኣብዚ ክተርፉ ከዓኒ እቲ ናቶም ውሕስና የለን ማለት እቲ መንግስቲ ዓድኹም ክትምለሱ ኣለኩም እዩ ዝብሎም፣ ወይ ዱልዱን ናይ ይፅመሞም እዩ ዘሎ እምበር ሙሉእ ወረቐት የብሎምን። ከምዚ ቀጻሊ ክተርፍሉ ዝኽእሉ፣ ቀጻሊ ክተርፍሉ ዝኽእሉ ከዓኒ መዓስ እዮም ዝረኽብዎ? እዚ B1 ኣውስቢልዱንግ ድዮም ዝገብሩ ወይ ጽቡቕ ስራሕ ድዩ ዘለዎም፣ ወይ ድማ እዚ ኩሉ B1 ከዓ ናይ ግድን ቅድሚ ኩሉ ከማልእዎ ኣለዎም። ድማ ከዓ ነብሶም ክኽእሉ ኣለዎም፣ ካብ መንግስቲ ክነብሩ የብሎምን። ብዙሕ ነገር ከተማልእ ኣለካ። ሶ ኩሉ ሙሉ ቁፅሪ ክነግረኩም እየ። ደቂ ሱርያ ዘለዉ ኣብዚ ዓዲ 980,000 ኣለዉ ኣብዚ ዓዲ። ካብዚኦም 980,000 ከዓኒ ከባቢ 700,000 ዳርጋ መንግስቲ ጀርመን ተፀሚምዎም ጥራይ ዘሎ። ዳርጋ ኩሎም ክትብሎም ትኽእል ኢኻ። 700,000 ስኒ ሙሉእ ወረቐት የብሎምን። ናይ ግዝያዊ ወረቐት ጥራይ ዘለዎም። ናይ ዓመት ድዩ ወይ ናይ 3 ወርሒ ከማን ኣሎ፣ ብገሊኡ ከባቢ 6 ወርሒ ኣሎ። ናይ 3 ወርሒ እኳ በዚ ኣሕዋትና እየ ሰሚዐ ንገሊኦም ከምኡ ዝህብዎም። ናይ እቲ ዝወሓደስ ዓመት ገለ እዩ ኮይኑ ዝስምዓኒ፣ ግን ናይ 6 ወርሒ ከማን ኣሎ፣ ግን ኣብ ውሱን ኬስስ ማለት እዩ። መቸም እዚኦም 700,000 ስኒ ናቶም ክተርፉ ይፍቀደሎም ድዩ ቀጻሊ፣ ብሕጂ ኸ እንታይ ክብልዎም እዮም ስለ ዘይፈልጡ፣ እሳቶም ከዓ ብዝያዳ ይቀላጠፉ እቲ ወረቐት ናይ ጀርመን ክረኽቡ ብዝኾነ መገዲ ማለት እዩ። እንድሕር እቲ ቋንቋ ዘይክእልዎ ኮይኖም ከዓ እዚ ከምኡ ወረቐት ይገዝኡ ማለት እዮም። ሶ እቲ ዝዓበየ ቁፅሪ ከዓኒ እሳቶም እዮም ናይ ጀርመን ወረቐት ረኺቦም ዘሎ። እቲ ስታቲስቲክ ዝብል እዩ። ኩላቶም ከማን ብፅሩይ መገዲ ረኺቦሞ ክኾኑ ይኽእሉ እዮም። እቲ ስታቲስቲክ ዝብል ግን እሳቶም ቀዳሞት ምዃኖም፣ እቲ ምቕልጣፍ ናቶም ከዓኒ ስለ ናቶም ምትራፍ ርግፀኛ ስለ ዘይኮነ ስለ ዘፍርሖም ማለት እዩ። ሶ ሕጂ እቲ ዝገርሞም ከዓኒ እንታይ እዩ፣ ብምንታይ ከዓኒ ተረዲእዎም እዚኦም ጀርመናውያን፣ ብዙሓት ካብቲኦም B1 ኣለና ዝብሉ ስኒ ኣብ ብዙሕ ኣጋጣሚ እቲ ቋንቋ ዘይርድኦም ኮይኑ፣ ገሊኦም ድሮ ድሕሪ ዓመት B1 ወዲኤ፣ ሌብን ኢን ዶይችላንድ ወዲኤ ኢሎም ናቶም ወረቓቕቲ ክቕይሩ ይደልዩ። ከምዚ እውን ንቀዋሚ ወረቐት ክቕይርዎ ይደልዩ። ሕጂ ከምኡታት ምስ በዝሐ ከዓኒ ከመይ ደኣኒ እቲ ስታቲስቲክስ የርእየካ እንዲኖ፣ ኩሉ ግዜ ኣብ ዓመት ክንደይ ናይ ብሓቂ B1 ከም ዝውድኡ፣ እቲ ቁፅሪ ላዕሊ ከይዱ ማለት እዩ። ብከምኡ ተረዲእዎም ሓደ፣ ካልኣይ ነገር ከዓ ክትዛረቦም ከለኻ፣ ንኣብነት ኣውስቫይስ ናትካ ሃበና ክትብሎም ከለኻ ዝኾነ ካልእ ወረቐት ይህቡኻ፣ ኣይርድኦምን። ኣብ ዝኾነ ኣስተብሂሎምሉ ማለት እዩ። ወይ ክትዛረቦም ከለኻ ከዓ ዘይርድኦም ትብሎን ዘለኻ ክምልሱልካ ከዓ ዘይክእሉ። በቲ ግን B1 ወዲእ ከዓ ይብሉኻ ኣለዉ። ብኸምኡ እዮም ከስተብህሉ ዝያዳ ጀሚሮም። እዚኦም ሕጂ ናይ ብሓቂ ደፋራት ማለት እዮም። እቲ ቋንቋ ፈጺሞም ዘይክእልዎስ ሰርቲፊኬት ሒዞም ከዓ ናብቲ ኦፊስ ዝኸዱ ማለት እዮም። ድሕሪኡ እቲ ሰርቲፊኬት ብዝያዳ ክፍትሽዎ ጀሚሮም። እቲ ዝገርመካ ከዓኒ እቲ ሰርቲፊኬት ክህቡኻ ከለዉ ናይ ብሓቂ ካብቲ ትምህርቲ ዘሎ ናይ ብሓቂ እዩ። እቲኦም ዓበይቲ ትምህርትታት እንድየን ዘለዋ፣ ፍሉጣት፣ ናይ ከምኡ ናይ ከምኡ ዝምህራ፣ ነቲ ቋንቋ ትምህራ ምስ መንግስቲ ጀርመን ይሰርሓ እንድየን፣ ግን ናይ ውልቂ ሰብ እየን፣ ፕራይቨት እየን። ኣዞ ናይ ጀርመን ናይ መንግስቲ ትምህርቲ ይኮነን ኩሉ፣ ተረዲኹምኒ? ሶ ሕጂ እንታይ መሲልዎ፣ መጀመርያ ምስ ረኸቡ ብዙሕ ካብቲ ሰርቲፊኬት ሓቂ ከም ዘይኮነ ምስ ተረድኦም፣ እንታይ ተረዲእዎም ሽዕኡ፣ ኣሃ እዚኦም ስኒ ኣብቲ ትምህርቲ ውሽጢ ሰብ ኣሎ፣ ንዕኦም እቲ ሰርቲፊኬት ዝሃርመሎም ዝሰርሓሎም ካልኦት ኣብቲ ትምህርቲ ኮይኖም ኣብ ኦፊስ ናይቲ ናይ ብሓቂ ትምህርትስ ገንዘብ ዝቕበሉ ኣለዎም ኢሎም ጠርጢሮም ነይሮም። እንተረኣኻ ግን እሳቶም እቲኦም ዝሸጡልካ ባዕሎም እዮም ሰሪሖሞ፣ ባዕሎም ሰሪሖሞ። ብምንታይ እዮም ከዓ ዝእምኑኻ? ክትራኸቦም ከለኻ እስኻ ሕጂ ንኣብነት ንኸምኡ ሰብ ኣብ ቲክቶክ ረኺብካዮ ኣለኻ፣ ትድውለሎም ምሽ? ያ መኣስ እሞ ክትህበኒ ትኽእል? ኦኬ፣ ድሕሪ ሰሙን ክንውድኣልካ ኢና፣ ኩሉ ሽምካን ገለን ስደደልና፣ ንሕና ከዓ ነቲ ዶኩሜንት ክንውድኣልካ ኢና እዮም ዝብልዎም። እስኻ ከዓኒ ትራኸቦም ኣብቲ ቦታ ዝበሉኻ። ምስ ተራኸብካዮም ከዓኒ በቲ ኣብ ሞባይል QR ኮድ ኣላ። QR ኮድ ማለት ከዓ እዚኣ ከምዚ ኣብ ኣስቤዛ ክንገብር ኮልና ጢጥ ዝብል ባርኮድ፣ QR ኮድ ዝበሃል፣ በቲኣ ናትካ ካሜራ ናይ ሞባይል ትስእላ ምስ ሰኣልካያ ሽዕኡ ሓቂ ከም ዝኾነ ፂፅ ትብል ማለት እዩ። ሓቂ ከም ዝኾነት እቲ ናብ ሓደ ዌብሳይት ትሕልፈካ። ናብቲ ዌብሳይት ምስ ሕለፈትካ ከዓኒ እስኻ ትኣምን። እቲ ዌብሳይት ከዓ ናይ ብሓቂ ከም እቲ ናይ ብሓቂ እዩ ዝመስል፣ ግን እቲ ዌብሳይት ናቶም ናይ ሓሶት ዌብሳይት እዩ። እንድሕር ፅቡቅ ጌርካ ርኢኻዮ ከዓኒ ኣይተስተብህለሉን ኢኻ፣ ከምዚ ኣዳቂቕካስ ኣይትሪኦን ኢኻ። ናቶም ከም ዘይኮነ ክርዳኣካ ይኽእል እዩ። ብላዕሊ ግን ናይ ብሓቂ ናቶም ይመስል ማለት እዩ። ባዕሎም ዝሰርሕዎ ዌብሳይት እዩ። እቲ ሊንክ ምስቲ QR ኮድ ባዕሎም ገይሮሞ፣ ሽዑ እቲ ሰብ ከዓኒ ይረጋጋእ፣ ይኣምን እሞ መንግስትስ ክረኽቦ ይክእልን እዩ። ፕርኬ ናይ ብሓቂ ካብቲ ትምህርቲ እዮም ገዚኦም ዝህቡኒ ዘለዉ። ንሓደ ሰርቲፊኬት ከዓኒ 1000 ክሳብ 1500 ወይ ዝያዳ ይሓቱኻ ማለት እዩ። ከከም፣ ያ፣ ግን ከባቢ 1500 ክትብሎ ትኽእል ኢኻ ነቲ ሰርቲፊኬት። ቀሊል ገንዘብ ኣይኮነን። ካብ ኩሉ ከዓ እቲ ኣብ ወረቐት ባዕሎም ኮፒ ዝገበርዋ እዮም ዝሸጡልካ። ወላ ሓደ ወፃኢ የብሎም ንዕኦም። ብሳናቲም ስኒ ኣሽሓት ይገብሩ ኣለዉ። ነቲ ወረቐት እዮም ዝኸፍሉ፣ ወላ ሓደ ካልእ ከዓ ብዙሕ ክስታይ ዝገብርዎ የብሎምን። ኦኬ፣ ንዓኻ ክራኸቡኻ ግዜ ድማ፣ ያ፣ ምናልባት ቤንዚን ይውድኡ ይኾኑ፣ ግን ብሳናቲም ስኒ ኣሽሓት ይገብሩ ኣለዉ ኣብ ሓደ ወረቐት። ሶ እስኻ ከዓኒ ትኣምኖ። ብኸምኡ ከዓኒ እዩ ክሳብ ሕጂ ነዊሕ ዘይተረድኦ ነቲ መንግስቲ ከማን። እቲ መንግስቲ በቲ QR ኮድ እንድዩ ዝፍትሻ ነይሩ። ከምዚ ይፍትሽዎ ምሽ፣ ሽዑ ፂፅ ትብል፣ ፂፅ ምስ በለት ከዓኒ ናብቲ ዌብሳይት ትወስደካ። እቲ መንግስቲ ንባዕሉ እቲኦም ሰራሕተኛታት ግዜ የብሎምን ድማ ከዓ ብዙሕ ስራሕ ዘለዎም ውሑድ ሰራሕተኛታት ከዓኒ ስለ ኮይኖም ዘለዉ፣ ማለተይስ ዋሕዲ ናይ ሰራሕተኛታት ኣብቲ ኦፊሳት ስለ ዘሎ፣ በብሓደስኒ ኣጻፊፎም ክርእይዎ ከቢድ እዩ። ሶ ሽዕኡ ከምኡ ምስ ገበርዎ ድማ ካብዚ ዓዲ ስለ ዝኾነ ብዙሕ ኣይምርምርዎን እዮም ነይሮም። ከምዚ ክሳብ ክንዲዚ ከም ዘሎ ሓሶት ስርቅስ ኣይፈልጡን እዮም። ንኣብነት ናይ መርዓ ወረቐት ከምጻልኩም እየ ወይ ካልእ ወረቃቕቲ ካብ ዓዲ እንድሕር ኣምጺኻ ወይ መንነት ገለ ናብ ቤርሊን ሰዲዶም እዮም ዘፈትሽዎ። ካልእ ዲፓርትመንት ኣሎ ናይ ቤርሊን፣ ኣብ ቤርሊን ናይ ሙሉእ ጀርመን ማለት እዩ። ዝኾነ ብኸምኡ እዮም ከዓ መንነት ናትካ እንድሕር ሂብካዮም ሓቂ ድዩ ኣይሓቅን ወይ ካልእ ከማን ዝኾነ ኣገዳሲ ሰርቲፊኬት ካብ ዓዲ ናብ ቤርሊን ሰዲዶም እዮም ዝፍትሽዎ። ናይ ብሓቂ ድዩ እዚ? በርኪ ናይ ዓዶም ኣይኮኑን፣ ዝተፈላለየ ክስታይ ይፍትሹ ማለት እዩ። ኦሪጂናል ድዩ ወይ ፌክ ድዩ ኢሎም። ሕጂ ናይዚኦም ከዓ ብኸምኡ ከምዚ ዝብለኩም ዘለኹ ኣይፍትሽዎን ነይሮም ጽቡቅ ገይሮም። ልሙድ ከዓ ኣይነበረን ከምኡ ሓሶት ወረቐት ከም ዘሎ። ኤንዳን እቲኣ ዝብለኩም ዘለኹ ዌብሳይት ከዓ የእሚናቶም። እዚ ደኣኒ ፂፅ ትብል እያ ድማ ከዓ ቁፅሪ፣ ናቱ ቁፅሪ ከዓ ኣለካ፣ ከምዚ ነናትካ ቁፅሪ ኣለካ። እቲኣ ቁፅሪ ከዓ ተርእዮም እያ። ለካስ እቲ ቁፅሪ ባዕሎም ዝሃብዎም እዮም፣ ሳክት ዝሃብዎም እዮም። ናይቲ ሰርቲፋይድ ኣይኮነን። ሰርቲፋይድ ማለት ስኒ ናይ ብሓቂ ማለት እዩ፣ ፌክ ዘይኮነ። ባዕሎም ዝሃብዎም እዮም። ሽዑ ሓደ ኣብ ኮብለንስ ሓደ ሰራሕተኛ ካብኦም ሳክት ፈቲኑ ኣብቲ ኣብ ዌብሳይት ቁፅሪ ካልእ ከማን ክህብ፣ ንኣብነት እስኻ ናትካ ሰርቲፊኬት 350 እያ። ሽዑ 351፣ 352 እንዳበለ ኩሉ ፈትሽዎ። ሽዑ እንታይ ረኺቡ? ብዙሓት ሓሶት ከም ዝሓዙ ሰርቲፊኬት በቲ ቁፅሪ ረኺብዎ ማለት እዩ። እዚ ከዓ ንመንግስቲ ጀርመን ኣብቲ ሴንትራል ኣመልኪቱ፣ ብኸምኡ ከዓኒ እቲኦም ሕጂ ከማን ብኸምኡ ወረቐት ዝረኸቡ እቲ ናቶም መንነት ክረኽብዎም ይኽእሉ እዮም። ብርከ ኣብቲ ዌብሳይት ስኒ ሓደ ዳታ ባንክ፣ ያ፣ ዳትን ባንክ እዩ ዝበሃል፣ ያ፣ ዳታ ኣሎ ማለት እዩ። በቲ ቁፅሪ ክትረኽቦ ትኽእል። ኣይ ሆፕ ተረዲእኩም ክኸውን ተስፋ ይገብር። ሶ እቲኣ ናትካ ጥራይ ኣይኮኑን ረኺቦማ። 350 ንዓኻ እንድሕር ረኺቦምኻ፣ እስኻ ብፌክ እንድሕር ገዚእኻስ፣ ናይቲኦም ድሕሪኡ ዘለዉ ቁፅሪ ወይ ቅድሚኡ ዘለዉ እንዳፈተሹ ረኺቦሞ። እሳቶም ከዓኒ ኣብ ዝተፈላለየ ኣድራሻ፣ ዝተፈላለየ ከተማ ከም ዝቕመጡ ፈሊጦም፣ ነብሱ፣ ሕጂ ንኣብነት ናይ ኮብለንስ እንድዩ ረኺብዎ እዚ፣ ናይ ቤርሊን ከምኡ ይረክብ፣ ናይ ሚንሽን ሓደ ከምኡ ይረክብ፣ ናይ ሽቱትጋርት ከምኡ ይረክብ፣ ናብቲኦም ኦፊስ ከዓ ነጊርዎም ማለት እዩ። እዚ ሰብ እዚ ኣብዚ ተመዝጊቡ ኣሎ፣ ኣብዚ ናይ ሓሶት ትምህርቲ ማለት እዩ ኢሎም ኣመልኪቶሞም። ስለዚ እቲኦም ትምህርቲ ንባዕሎም ኣብቲ ስርቂ ጉዳይ የለውን። እቲኦም ትምህርቲ ውልቂ ፕራይቨት ትምህርቲ ከይድካ ትመሃረሉ፣ ግን ብሽም ናቶም ስርቂ ይፍጸም ኣሎ ማለት እዩ። ሕጂ እቲኦም ትምህርቲ እንታይ ክትገብሩ ትኽእሉ? እዚ ሞናትና ኣይኮነን። ንሕና ሓደ ክንገብሮም ኣይንኽእልና። መንግስቲ እዩ ከኣልዮም ዘለዉ ነቲኦም ሰረቕቲ እምበር፣ ንሕና እቲ ሰርቲፊኬት ከም ቀደምና ንህብ ኣለና። እቲ ናትና ከዓ ናይ ብሓቂ እዩ፣ ኦሪጂናል እዩ። ካልኦት ዝገብሩ ፌክ ግን ንሕና ወላ ሓደ ኮንትሮል ክንገብሮም ኣይንኽእልን ኢና ኢሎም። ገሊኦም ሰባት ፖለቲካውያን ሕጂ እንታይ ይብሉ ኣለዉ? እዚ ጉዳይ እዚ ናይ ዜግነት ንግዚኡ ጠጠው ነብሎ እሞ ኩሉ እቲ ዝተዋሃበ ክሳብ ሕጂ ክንፍትሾ ኣለና፣ ክነፀራርዮ ኣለና። እቲ ፕሮሰስ ንባዕሉ ስኒ ጠጠው ነብሎ፣ ጠጠው ኣቢልና ከዓ እቲ ዝተዋሃበ ቅድሚ ሕጂ ክፍተሽ ኣለዎ ኢሎም። ብዙሓት ግን ኣይደገፍዎን ኣለዉ። መቸም ክንሪኦ ኢና ከመይ ከም ዝኾነ። ግን ይሓስቡ ኣለዉ ከዓ እንታይ እንተገበርና ይሓይሽ። ምናልባት ከማን ብዝያዳ ምሳኻ ክዕልሉ ክፍትኑ እዮም። ብርኬ ቀሊል እዩ ኖ፣ እንድሕር ሰርቲፊኬት ኣለኒ ኢልካ ኣብኡ ኣቲኻ እንድሕር ዘይትዛረብ ኮንካስ፣ ገለ ልክዕ ኣይኮነን ምሽቶ። ንዖም ግን ብዙሕ ግዜ ግዜ ስለ ዘይብሎም ምሳኻ ከማን ብዙሕ ኣይዛረብን እዮም። ግዜ ከማን ከስተብህሉልካ ግዜ የብሎምን። ምናልባት እዚ ኢታት ከማን ኣብ በዓል ሽቱትጋርት እንድሕር ኣብ ካልእ ቪድዮ ከማን ዝበልክዋ ወይ ኣብ ገሊኡ ከባቢ፣ ሽቱትጋርት እያ ነይራ፣ ይቕሬታ፣ I don't know፣ ኣብ ገሊኡ ከተማታት እቲኣ ሌብን ኢን ዶይችላንድ ትብል ቴስት፣ እቲኣ ሌብን ኢን ዶይችላንድ ትብል ምርመራ ኣብቲ ኦፊስ ጥራይካ ክትገብሮ ትኽእል። እዚ ከማን ሓደ ምኽንያት ካብቲ ናይ ሓሶት ፌክ ሰርቲፊኬት ዘምፅሉ መታን ከየምፅሎም እዮም። ተረዲእኹምኒ? ኣብ ብዙሕ ከተማታት ባዕልኻ ኣብ ገዛ ተፅንዖ ኢኻ፣ ሽዕኡ እስኻ ትሰደሎም። ኣብ ገሊኡ ከተማታት ግን ኣብቲ ኦፊስ መፂኻ እቲኣ መርመራ ክትውድኣ ከም ዘለካ ቀይሮሞ። እዚ ኣብዚ ቀረባ ግዜ፣ እንድዒ ኣይዝክራን እየ እቲኣ ከተማ፣ ኣብ ሃምቡርግ መስለኒ ብቐሊሉ ኢኻ፣ ባዕልኻ ኣብ ገዛ ኢኻ ትገብሮ። ግን ደሓን ብዝያዳ ንስኻትኩም ከ ኣብ ታሕቲ ጸሓፉለይ እንታይ ከም ዝበልኹም፣ ከይድኩም ዲኹም ኣብቲ ቆጸራ ትገብርዎ ወይ ድማ ኣብ ገዛ ባዕልኹም መሊእኹም ኢኹም ትሰድዎ? እዚኢታት ንገሩን ኢኹም እሞ፣ መቸም እዚኢታት መታን ክቕንስዎ ኢሎም እዮም። ነቲ ሰብሲ ናይ ብሓቂ እቲ ቋንቋ ይኽእል ድዩ ኣይክእልን? ሶ እዚ ዝኾነ ሰብ እንድሕር ከምዚ ኣሎ ኢሎምኹም ኣይትእመኑ፣ ኣይትግዝኡ፣ ኣብ ዘይጠንቅኹም ከይብጽሓኩም ድማ ኸኣ ናትኩም ሕጂ ካብኡ ዝበለጸ ወረቐት እንዳደለኹም ካብቲ ዘለኹሞ ዝገደደ ከይመጽእ ማለት እዩ። ስኒ ሕጂ ንኣብነት ኡንብፍሪስትት እንድሕር ኣለካ ስኻ ናይ ጀርመን ደሊኻ ኸኣ ድሓር ናብ ድሕሪት ከይመልሱኻ እንድሕር ከም ዝረኺቦምልካ ንኣብነት ካብቲ ዝነበርካዮ ስታቱስ ዝኸፍእ ስታቱስ ከይህቡኻ። ከምኡ ከዓኒ እንታይ ይገብሩ ኣብዚ ቲክቶክ ወይ ኣብዚ ሜድያ ብጠቕላላ ፌስቡክ ድዩ በዚ ሶሻል ሜድያ ንበሎ፣ ካልኦት ሰራሕተኛታት ይደልዩ ነዚ ስራሕ። እስኻ እዚኣ ጥራይ ክተብፅሓሉ ኣለካ፣ ክንድዚ ገንዘብ ከዓ ክትቅበል ኣለካ ኢሎም ከዓ ዝለኣኾም ከዓ ይደልዩ ኣለዉ ብብዝሒ፣ በቃ ሰራሕተኛ ንዕኦም ማለት እዩ። ብርከ እስኻ ኢኻ ከዓ ትተሓዝ፣ እስኻ ኢኻ ትሕተት እንድሕር ከምኡ ጌርካ። እቲኦም ካልኦት ናይ ብሓቂ ዓበይቲ ብድሕሪት ብብዝሒ ገንዘብ ዝእትዉ ዘለዉ ንዓኻ ንእሽተይ ገንዘብ እዮም ክህቡኻ፣ ካብቲ 1500 ንዓኻ ኣይኮነን ኩሉ፣ ውሱን ይህቡኻ። መብዛሕትኡ ግን ንዕኦም እዩ። እስኻ ግን ኣብ ከምኡ ኢድካ እንድሕር እቲኻ ንዓኻ ገበን ከም ትሰርሕ ዘለኻ እዩ። ብዙሕ ግዜ ከዓ እቲኦም ዝልኡኽኻ ዘለዉ ፅቡቅ ጌርካ ከማን ኣይትፈልጦምን ኢኻ። ስለዚ እስኻ ከም ዝገበርካዮ እዮም ዝፈልጡ መንግስቲ። ኣብ ከምኡ ከማን ምጥንቃቕ የድልየና እዩ። ዝኾነ ካልእ ስራሕ ከማን ኣሎ ኣብ እግሪ መገደይ ክነግረኩም። ገንዘብ ተቐበሉና፣ ሓደ ጉዳይ ኣለና፣ ፍርቂ ከዓ ንዓኻ እዩ፣ ወይ ክንድዚ 10 ካብ ሚእቲ ንዓኻ እዩ፣ 5 ካብ ሚእቲ ካብቲ ገንዘብ ትቕበለልና ንዓኻ እዩ እንድሕር ኢሎምኻ፣ እስኻ ጥራይ እቲ ገንዘብ ናባና ስደዶ፣ 5 10 ካብ ሚእቲ ግን ናባኻ ትርፎ ገለ ዝብሉኻ ኩሉ ከምዚ ኢታት ናይ ያ ምድንጋር፣ ናይ ሓሶት ያ ቢዝነስ ማለት እዩ። ካልእ ኣሎ፣ እሱኢታት ከማን ተጠንቀቑ። ፐርከ ኣብዚ ሶሻል ሜድያ ከዓ እዮም ሰብ ዝደልዩ፣ ይገርመኩም። ብቐሊሉ ብሓፂር ግዜ ገንዘብ ክትእትወሉ ትኽእል ስራሕ ኣለና ገለ ኢሎም ክስታይ ይገብሩኻ። ድማ ከዓ ናይ ብሓቂ ቤቨርቡንግ ስደደልና ዶ፣ ገለ ሽምካ ስደደልና ገለ ገለ ይብሉኻ። ሳምታይምስ ኢቭን እቲ ሽምካ ሽዕኡ ናትካ ኣይደንቲቲ ንናቶም ስርቂ፣ ንኻልእ ስርቂ ከዓ ይጥቀሙሉ። ኤኒወይ፣ እዚ ስራሕ ኣለና ብቐሊሉ ገንዘብ ትረኽበሉ ግዜ ቴሌግራም እዩ ዝፅሕፉልካ እዮም ኣብ ብዝተፈላለየ መገዲ። ኣብ ከምኡ ስቕ ኢልና ኣይንእመኖም ኢኻ ኢና። እዚ ከዓ ኣብ ጀርመን ጥራይ ኣይኮን፣ ናብ ኩሉ ኣሎ ማለት እዩ። ስካሚንግ ማለት እዩ። እዚ ምሽራጥ፣ ንኻልእ ሰብ ትሸርጥ ኣለኻ ብዝኾነ መገዲ፣ ንዓኻ ግን ኣይርዳእካን እዩ። ኣብቲ ጉዳይ ናቶም ኦርጋናይዝ ማሕበር ናይ ስርቂ ግን ኣቲኻ ኣለኻ ከይተረዳእካ። እስኻ ፃዕዳ ስራሕ ሒዝካ ዘለኻ ይመስለካ፣ እሳቶም ግን ካልእ መሳርሒ እዮም ዝገብሩኻ ብሓፂሩ። ስለዚ ከምኡ ቨርቡንግ፣ ከምኡ ሬክላም ክገብሩ ከዓ መንግስቲ ጀርመን በፂሖሞ ኣለዉ። ካልኦት መንእሰያት ሰባት ያ ዝሓቱ ከም ዘለዉ፣ ሰራሕተኛታት ጎዲሎምን ኣለዉ። ኣብ ሓፂር ግዜ ክንድዚ ትረክብ ኢኻ ኢሎም ኣብዚ ሬክላም ይገብሩ ኣለዉ ማለት እዩ። ሶ ሕጂ ከምቲ ኣብቲ ሓንቲ ቪድዮ ዝበልክዋ፣ ዜግነት ዝሃቡኻ ክመልስዎ ይኽእሉ ድዮም ኢለ ቪድዮ ሓንቲ ሰዓት ኮይና፣ ሶሪ ነዋሕ እሳ፣ እሳ ረኣይዋ እሞኒ እዚ ከማን ሓደ ነጥቢ ካብኡ እዩ። እንድሕር ከምዚ ረኺቦም ድሕሪ 10 ዓመት ይኹን ድሕሪ ክንደይ ዓመት ይኹን ብዘየገድስ፣ እቲ ብመሰረቱ ክትረኽቦ ከለኻ እቲ ወረቐትካ ብሓሶት እንድሕር ረኺብካዮ ብዘይ ናትካ ሰርቲፊኬት፣ ኣብቲ ግዜ እቲ ድሕሪ 10 ዓመት ከዓ ናይ ግድን ዝያዳ ፅቡቕ ጀርመን ክትክእል ኢኻ ብዘየገድስ፣ ግን ኣብቲ ብመሰረቱ ስለ ብጌጋ ወረቐት ስለ ዝረኸብካዮ፣ ሰርቲፊኬት ስለ ዝረኸብካዮ ምለሰልና ክብሉኻ ከዓ ይኽእሉ እዮም፣ ብገበን ጉዳይ ስለ ዝረኸብካዮ። ስለዚ ሕጂ ንርኣዮ እሞ እንታይ ከም ዝኾነ። እንድሕር ዝኾነ ሰባት ካብዚ ዘለኹም ከዓኒ ኣለኹም ከምኡ ዝተፈጸመ ወይ ኣብ ከምኡ ኣቲኹም ዘለኹም፣ ሓደ እንተዘይኣተኻ እንዲ ሓየሽ፣ እንተ ግን ኣይፍለጥን እዩ። ኩሉ ግዜ ብዘይ ጠበቃኹም ጠበቃ ሓዙ ናይ ግድን። በርከ ድሮ ገበን ኢኻ ጌርካ ካብዚ ጉዳይ ክትወፅእ ወይ ክምሕሩኻ ከዓኒ ዝከላኸለልካ ኣካል የድልየካ እዩ። ባዕልኻ ክትወፁ ከቢድ እዩ። በርከ እንታይ ኢኻ እሞ ክትብሎም? ክትከላኸል ስኒ ኣለካ። ሶ እዚ ከዓ ክኢላታት ሰባት ጥራይ እዮም ክከላኸሉልካ ዝኽእሉ። ኣብ ከምኡ እንድሕር ጉዳይ ኣለኹም ወይ ዘሸግረኩም ኣሎ፣ ዘተሓሳስበኩም ኣሎ፣ ወይ ድሮ ብከምኡ ስለ ዝረኸብኩሞ፣ በርከ ብዙሓት ሰባት ተዓዊቶም እንድዮም፣ ድሮ ወረቐቶም ናይ ዜግነት ጀርመን ረኺቦም እንድዮም። እንተ ከምኡ ኮይኑ ክስታይ ክሓተኩም ይደሊ። እዚ ብጠበቃ ገለ ተማኸሩ ኢኹም ከሎ ግና ከይረኸቡኹም ከማን ምናልባት፣ በርከ ባዕልኻ እንድሕር ኣነ ከምዝን ከምዝን ኢልካዮም፣ ምናልባት እቲ ይምሕሩኻ ኮኑ፣ I don't know። መቸም ካብቲ ድሓር ይሓይሽ ይኸውን እየ ዝብል ዘለኹ እምበር፣ እንታይ እዩ ልክዕ ክብል ፈልጥ ኣይክእልን እየ። ዝበለጸ ግን ምስ ሓደ ክኢላ ጠበቃ ምምኻር እዩ። እንድሕር ያ፣ ወይ ድማ፣ I don't know፣ I hope የለኹም ክትኮኑ ተስፋ ይገብር። እዚኣ ጥራይ ክብል ዝኽእል። By the way፣ ናይ ጸለምቲ ማሕበር ጠበቃታት ከዓ ኣሎ ኣብቲ ቴሌግራም ገይረ ኣለኹ። ድማ እንታይ ዝበሃል፣ ኣብዚ ዩቲዩብ ከማን ኣለኩም። ሶ ምናልባት ናብኦም ከማን ክትሓቱ እንድሕር ደሊኹም፣ ማለት በቲ ናትኩም ኣውስሌንዳሬሽት ማለት እዩ፣ ናይ ኣውስሌንዳሬሽት ክትሓትት ኣለካ። ያ፣ እንታይ እንተገበርኩ ሓይሽ ኢልካ ክስታይ፣ ያ፣ ክትሓትት ትኽእል ኢኻ። ወይ ኣብዚ ዓዲ ከማን ኣላ ሓንቲ ጓል፣ ያ፣ ሓንፈጽ እያ፣ እዚ ጸላም እያ፣ ጽቡቕ ዝፈልጣ ኣብዚ ዘለኽዎ ማለት እዩ። ግን ብዝበለጸ ተኣምንዎ ጠበቓ ብሓጺሩ። ፐርከ ኦፍኮርስ ንወዲ ዓድስኒ እዚ ክሰምዕ ከማን ደስ ኣይብሎን እዩ። መንነት ናቶም ብኸምዚ መገዲ ንረኽቦ። ሓቂ ሓይሽ ጠበቓ እንድሕር ከድካ ከማን ናይ ብሓቂ ተኣምኖ ገለ ክኸውን ኣለዎ እምበር፣ ክብድ ዝበለ እዩ እዚ። ተረዲእኩምኒ? በቲ ናቶም ሕሰብሉ እሞ ኣብ ዓድና ከምኡ እንተዝንገብር ኩሉ ግዜ በቲ ናትና ክንሪኦ ኣለና። ኣብ ዓድና መንነት ናትና ብኸምዚ ፌክ ነገር እንድሕር ረኺቡስ ከመይ ይስምዓካ? ጠበቓ እንተኮይንካ ከማንስ ናባኻ እንድሕር መፂስ ገለስ ይርብሸካ እዩ ይብል ኣነ። ብኸምኡ ሜቢ ያ ናይ ብሓቂ ተኣምኖ ጠበቓ ክኸውን ኣለዎ። እንታይ እንተገበርኩ ይሓይሽ ክትብሎ እንድሕር ኮንካ ማለት እዩ። ኢን ኤኒ ኬስ እንታይ ተመክሮ ኣለኩም? ከምኡ ሬክላም ርኢኹም ዶ ትፈልጡ? ወይ ከምኡ ኬስ ሰሚዕኹም ዶ ትፈልጡ? እስከ ንገሩኒ። ተስፋ ይገብር ከዓ እዚ ክሕግዘኩም። ብዝከኣል መጠን ካብ ዝኾነ ፌክ ነገር ንውፃእ ከዓኒ። ባይ ዘ ወይ ኣብዚኣ ከዓ እግሪ መገደይ ክብለኩም፣ ኣብ ሆላንድ ቅድሚ ሕጂ ከምኡ እባ ብዙሓት ዝተፈላለየ ዜግነት ዘለዎም ኣብ ሆላንድ ናይ ክስታይ ነይሩ፣ ናይ ላይሰንስ፣ ናይ ድራይቪንግ ላይሰንስ እዩ ነይሩ። ተታሒዞም ወይ ፈሊጦሞ፣ ሽዑ ግን እንድሕር ባዕልኻ ነጊርካዮም ከዓ ምሒሮሞም ባዕሎም ከይዶም። ፕርከ ሕሰብሉ ላይሰንስ፣ ድራይቪንግ ላይሰንስ፣ ኣብኡ ከማን ብዙሓት ኤርትራውያን ነይሮም። ባይ ዘ ወይ እዚኣ እስከ ጸሓፉለይ ዝሰማዕኹማ። And ሽዑ ምሒሮሞም ግን ብብዝሒ ስለ ዝነገርዎም፣ ኩላትኩም እንድሕር ነጊርኩምና ክንምሕረኩም ኢና፣ ካብ ኣይንቐጽዓኩም ኢና፣ ግን ብሕጋዊ መገዲ እቲ ድራይቪንግ ላይሰንስ ናይ ማኪና ማለት እዩ ክትገብሩ ኣለኩም ኢሎሞም። ወላ ሓደ ካልእ ኣይትቀጽዕዎምን፣ ግን ባዕሎም እንድሕር መጺኦም ጥራይ። እንድሕር ባዕሎም ዘይመጹ ባዕሎም ረኺቦሞም ግን መቕጻዕቲ ነይርዎ። ከምኡ ኣዋጭ ገይሮም። ስለምንታይ እዚ ከዓኒ? ፕርከ ሓደገኛ እዩ። ናይ ብሓቂ ድራይቪንግ ላይሰንስ ዘይብሉ ሰብ ብማኪና እንድሕር ከይዱስ ንክንደይ ሰብ ክልክም ይኽእል እዩ። ተረዲእኩምኒ? ወይ እቲ ሕጊ ጽቡቅ ገይሩ ዘይፈልጦ ናይ ጽርግያ፣ መታን ካብቲ ጠንቂ ነቲ ሰብ ከውፅኦ ማለት ነቲ ሕብረተሰብ ኣይንቐጽዓኩምን ኢና ገለ። እዚ ሕጂ ካብ ሆላንድ ዝሰማዕኽዎ ማለት እዩ። እስከ ኣብ ታሕቲ ከዓ ጸሓፉለይ ዝሰማዕኹሞ እዚ። ስለዚ ጽቡቕ ምሒሮሞም ማለት እዩ። እሱ ኸማን ድሕሪ ክንደይ ዓመታት እዩ ተረዲእዎም። ኩሉ ግዜ ኣብ ከምዚ መጀመርያ እቲኦም ናይ መጀመርያ ይዕወቱ እዮም። እቲኦም ዝተዓወቱ ኸማን ግን ክሕተቱ ይኽእሉ እዮም ድሕሪ ክንደይ ዓመት። ስለዚ ዘይምትንካፉ ይሓይሽ ብሓጺሩ ክትብል ትኽእል ኢኻ። ኤኒወይ ሰሰናዩ ትምነየልኩም። ሓድሽ ሕጊ ትብል ፕሌይሊስት ኣላ። እዚ ኩሉ ናይ ዜግነት ድዩ ናይ ዝኾነ ናይ ጀርመን ሕግታት ኣብኡ እየ ገይረዮ ዘለኹ። ኣብኡ ፈትሽዎ። ሰሰናዩ ትምነየልኩም። ባይ።